ኣብ እስራኤል ሕቡራት መንግስታት ኣሜሪካን ኢጣልያን ዝነብሩ ዜጋታት ማዕከን ሕድሪ ሰማዕታት ንምስሳን 315,411 ዶላርን 2,420 ዩሮ ከም ዝወፈዩ ሚኒስትሪ ዕዮን ሰብኣዊ ድሕነትን ሓቢሩ። ብመሰረት ሓበሬታ ማሕበረኮም ኤርትራውያን ነበርቲ እስራኤል 200,000 ዶላር ኣሜሪካ ሽማግለ ምሕብሓብ ስድራ ስዋኣት ኣብ ዋሽንግተንን ጉጅለ ምሕብሓብ ስድራ ስዋኣት ኣብ ፖርትላንድን ሽማግለ በዓላት ፊላደልፊያ ማሕበር ደቂ ኣንስትዮ ሃምፕተን ሮድ ጉጅለ ሃማደአ ሲያትል ማሕበረኮም ኤርትራውያን ባልቲሞር ማሕበር ሎስ አንጀለስ ቁፅሪ 2 ብርክ ዝበሉ ውልቀ ዜጋታትን ነበርቲ ሕቡራት መንግስታት ኣሜሪካን 72,075 ዶላር ወፍዮም። ብተወሳኺ ሽማግለታት በዓላት ቦስተን ሚኒሶታ ሳንዲያጎ ኒው ኦርሊንስ ሃሪስበርግ አትላንታን ሳን ሆዜን 37,236 ዶላር ማሕበረኮም ኤርትራውያን ከተማ ዳላስን ፎርት ወርዝን 5,200 ዶላር ኤርትራውያን ማሕበረኮም ዋዚንግተን ሚኒሶታ 900 ዶላር ኣብ ማዕከን ሕድሪ ሰማዕታት ኣታው ገይሮም። بزي كازي 10 زيغاتات تقماطو بريما بورتا كتما روما إيطاليا 2,420 يورو تمساسال علامة كم زوفيو اتزبط حنا حبريتا أنا تيروم.